ግርም። ሰላም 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 ሰላም፣ ከመይ ትኾኑ? ዳግማይ ከዓ መፂናኩም ኣለና። ኣክቹዋሊ እዚኣ ብሬኪንግ ኒውስ ኢና ክንብላ ነይሩና፣ ግን ኢልና ኣለና። ፅቡቅ ዜና ማለት እዩ። ስለዚ ብዛዕባ መግለፂ ናይ ሎማዓንቲ ቻይልድ ታክስ ክሬዲት ኢና ክንዛረብ። መግለፂ እንታይ እዩ ቻይልድ ታክስ ክሬዲት ዝበሃል? ብዝኡ ስፍሕ ዝበለ መግለፂ ክህልወና እዩ። እንደገና እቲ ሓድሽ ፕሮፖዛል በቲ ኮንግረስ ተገይሩ ዘሎ ብሃውስ ሓሊፉ ኣሎ። ሃውስ ምሕላፍ ማለት ተወዲኡ ማለት ሕጊ ኮይኑ ኣሎ ማለት ኣይኮነን። ኣብ መወዳእታ እንታይ እቲ ፕሮፖዛል ከምፅአ፣ መጀመርያ ግን መግለፂ ብዛዕባኡ ክንገልፅ ኢና። እንታይ እቲ ቻይልድ ታክስ ክሬዲት፣ እንደን ሽዑ እቲ ሃውስ ከመይ ገይሮም ኣሕሊፎሞ ዘለዉ፣ ሃውስ ሪፕሬዘንታቲቭ ማለት እዩ። ንሶም ኣሕሊፎሞ ኣለዉ። ሕጂ ናብ ሴኔተር ከይዱ ኣሎ። ሴኔተር እውን ኣይ ቲንክ ሶ ከሕልፎ እዮም። ደን ሽዑ ፕሬዚደንት ክፍርመሉ እዩ፣ ሕጊ ይኸውን ማለት እዩ። ሶ ስቴፕስ ኣለዎ፣ ደረጃ ኣለዎ። ንሱ እውን ክነምፀ ኢና መወዳእታ እንታይ እቲ ፕሮፖዛል። ግን ሓፈሻዊ እንታይ እዩ ቻይልድ ታክስ ክሬዲት ዝበሃል? ንህፃን ዝወሃብ ገንዘብ ከመይ እዩ? እዚ ጥቕምታት እዚ ክሓልፈና የብሉን። እቲ ሕጊ ኣይነው እቲ ናህና ሶፍትዌር ካልኩሌት ክገብሮ ይኽእል እዩ፣ ግን ክንፈልጦ ኣለና። ፈሊጥካ እዩ ስራሕ። ክሳብ ሰባት ተኣኻኸቡ መሰጋገሪ ንእሽተይ ሙዚቃ ክንገብር ኢና። ኣብዚ ለንቀነ ከዓ ንፉዓት ዕዱማት ኣለውና። ስለዚ ካይትፍለዩና። ዳግማይ እንኳዕ ደሓን መጻኹም ናብ ሓበሻ ኤዱኬሽን። Again, thank you። ሎማዓንቲ እንታይ እዩ ኣሕዋት፣ እዚ ብዛዕባ መጀመርያ መግለፂ እየ ክገብር። በቃ ቻይልድ ታክስ ክሬዲት ዝበሃል እቲ ናይ ህፃን ዝወሃብ፣ ናይ ህፃውንቲ ዝወሃብ እንታይ እቲ ሕጊ፣ ከመይ እዩ፣ ክሳብ ክንደይ ክትረክብ ትኽእል፣ ብዛዕባኡ ሰፊሕ መግለፂ ክህልወና እዩ። ደን ኣብ መወዳእታ እቲ ኣቕሪቦሞ ዘለዉ ፕሮፖዛል ብጣዕሚ እቲ ኣቕሪቦሞ ዘለዉ ፕሮፖዛል ብጣዕሚ ፅቡቅ እዩ ንክግርመኩም። ንስፔሻሊ ብዝያዳ ነዚ ናህና ሕብረተሰብ ውሕድ ኣታዊ ስለ ዘለና ናህና ኣዝዩ ኣዝዩ ጠቃሚ እዩ። ሕጂ እዚ ምፍላጥ እዩ እቲ ቀንዲ፣ ካልእ ኣይኮነን። ስለዚ ከምቲ ልሙድ ሸር ክገብር እየ። እንታይ ንገብር ክንፈልጥ ኣለና። ሓበሻ ኤዱኬሽን እንታይ እዩ ስርሑ፣ እንታይ ሓሊፉ፣ እንታይ መፅዩ? ምክንያቱ ምስቲ ኢኮኖሚ ምስቲ ቁጠባ ዝተሓሓዝ ናይ ብሓቂ ኮንሰርን ንገብሮ ኢና። ምናልባት ገለ ዝሓለፈ ንሕና ዘይፈለጥናዮ እንድሕር ኣልዩ ኮይኑ እውን ኣሕዋት፣ ንሓበሻ ኤዱኬሽን ተተወኪስኩሞ ሓበሻ ኤዱኬሽን ሰርች ገይሩ ከምፅኦ እዩ ማለት እዩ። ስለዚ እቲ ክጠቕም ክሓልፈና የብሉን፣ እቲ ክንፈልጦ ዝግባኣና ክሓልፈና የብሉ ከም ሕብረተሰብ ማለት እዩ። So yeah, let's get it share። ናብኡ ናብቲ ፓወርፖይንት ኣዳልየ ዘለኹ ሸር ክገብረልኩም እሞ ካብኡ ክንቅፅል። Alright, thank you። እዚኣ በዚኣ ዘላ እዚኣ ንእሽተይ ካብ ትምህርቲ ከይመፁ ደቅና ክንብለፀላ። ስለዚ እዛ ትሪእዋ ዘለኹም ፅቡቅ ዜና እዩ። ሃውስ ማለት ሃውስ ክብል ከለኹ ሃውስ ሪፕሬዘንታቲቭ እዮም እዚኣቶም። ኣብ ሰለስተ እዩ ዝኽፈል ኣብ ናይ ምሕደራ ናይ USA ኣብ ሰለስተ። እቶም ሃውስ እቶም ኮንግረስ ዝበሃሉ ኣለውና። እዞም ኮንግረስ ክልተ እዮም ማለት ሃውስ ኣለዉ፣ ሃውስ ሪፕሬዘንታቲቭ ኣለዉ፣ ሴኔት ኣለዉ፣ then ፕሬዚደንት። እዚኦም ሰለስቲኦም ቤት ፅሕፈት one two three እዚኦም እዮም። ስለዚ ኢዘር እዚኦም ወይ እዚኦም ሓዲኦም ንሓደ ቢል ንሓደ ሕጊ የበግሱ፣ ወይ ሃውስ ወይ ከዓ ሴኔት። ስለዚ እንድሕር ሴኔት ኣበጊሶሞ ናብ ሃውስ ይኸይድ። እዚኦም ምስ ኣሕልፍዎ ቮት ገይሮም መሪፆም ወዲኦም ምስ ኣሕልፍዎ ናብ ሃውስ ይኸይድ። ደን ሃውስ ምስ ኣሕለፍዎ ከዓ ሽዑ ናብ ፕሬዚደንት ይኸይድ፣ ወይ ከዓ ቫይስ ቨርሳ። ቫይስ ቨርሳ ክብል ከለኹ ሕጂ ንኣብነት እዚኣ ሃውስ እዮም ኣምፅኦማ፣ ብሃውስ ተወዲኣ ምርጫ ገይሮም ትማሊ ኣሕሊፎማ፣ ትማሊ ናይ ምሸት ማለት እዩ። ናብ ሴኔት ከይዳ ኣላ። ኖ ኮሽን፣ ሴኔት ከማን ዳርጋ ደሓን እዮም፣ ከባቢ እዚኦም 100 ሰባት እዮም ማለት እዩ። መስሉ እንታይ እዩ? ኣብ ሃውስ እዮም ዝበዝሑ 430 እምበር ኣብዚኦም 100 እዮም። እዚኦም ከሕልፎ እዮም። ስለዚ ናብ ፕሬዚደንት ትኸይድ። ፕሬዚደንት እንድሕር መወዳእታ ፈሪሙላ እታ ነገር ለው ወይ ከዓ ሕጊ ትቕየር። ሕጂ ኣበይ ኢና ዘለና? እዚኣ ኦልሬዲ ሓሊፍና ኣብዚ ኣለና። ሶ ኣብዚ ኣላ። ቻክ ሹመር ማለት እቲ ሊደር ናይቲ ሃውስ ኦፍ ሪፕሬዘንታቲቭ ዲሞክራቲክ እዩ። ዲሞክራቲክ ከዓ ሞር ነዚ ቢል እዚ ዝደፍእሉ ዘለዉ እዮም። ስለዚ ክሓልፍ ጥርጥር የለን ኣብኡ እንድሕር በፂሓ። ፕሬዚደንት ከዓ እሶም ተሕሊፎማ ከዓ ሳይን ገብራ እዩ። ምክንያቱ ምእንቲ ባዕሉ ምእንቲ ካልእ ኣይኮነን። እዚ ሕሊፈ ናይ ሓጊዘ ኢሉ ብዙሕ ነገር ኣሎ ፖለቲካሊ ክሳብ ዝኾነ ማለት እዩ። ሶ እንታይ ብሓፈሻ እቲ ቻይልድ ታክስ ክሬዲት ኣሕዋት? ቻይልድ ታክስ ክሬዲት ዝበሃል ማለት CTC ተባሂሉ ይፅዋዕ። እንድሕር ደሊኹም ኣብቲ ናይ IRS ምስ ከድኩም ክትሪእዎ ትኽእሉ ኢኹም፣ ከሪኦኩም ብድሓረ መወዳእታ። ስለዚ ኩሉ ሻዕ እዚ ንስኻ ካልኩሌት ትገብሮ ኣይኮነን፣ ንስኻ እቲ ቁፅርኻ ትፈልጦ ኣይኮነን። እዚ እንታይ እዩ? እቲ ናይቲ ባዕሉ ታክስ ፋይለን ዝኸውን ቀደም ማንዋል ነይሩ ብፒሮ ገለመለ። I don't think so ብፒሮ ብገለ ትመልኡ ኣለኹም ኣይብልኒ። ሕጂ ብሰዓት እዚ ኩሉ እቲ ሶፍትዌር ይሰርሖ ማለት እዩ። ብዛዕባ እቲ ሶፍትዌር እውን ፍሪ ዝኾነ ሓድሽ ዝኾነ ሶፍትዌር ኢቭን ብናይ IRS እውን ዝመፀ ኣሎ። ንሱ እውን ሒዘ ክመፅእ፣ እዚ ነዊሕ ክላስ ዝወስደልና እዩ። ሒዘ ክመፅእ ኮታስ ታክስ ፋይል ንገብር ኢና ምስ ክልተ ሰቦም፣ ምስ ሰብኣይን ሰበይትን፣ ምስ ሰለስተ ቆልዓ፣ ቢዝነስ ንእሽተይ ዘለዎም፣ ኢንቨስትመንት ዘለዎም፣ ዝተፈላለዩ ጌርና ኣብዚ ኣብቲ ፍሪ ኣቕሪቦሞ ዘለዉ ፋይል ክንገብሮ ኢና፣ ሰብ ክመሃረሉ እዩ። እዚ ክብል ከለኹ ግን ኣነ ሓበሻ ኤዱኬሽን ይምህር ጥራሕ እዩ ዘሎ እምበር ባዕልኹም ብሓላፍነትኩም ክትገብሮ እውን ኣይውከስን እዩ። ኦራይት፣ ሲምፕል W-2 ተሊሃኩም ተገበርኩም መፀገም ኣይኮነን፣ ግን ናብ ክኢላታት ምሳኹም ዘለዉ ክትከዱ ኩሉ ሻዕ ይምሕፀን። ማለት እዚ ክብል ከለኹ ወለማዓንቲ ክንምህሮ ከለና እቲ ናምበርስ፣ እቲ ግቡእኩም፣ እቲ ኣሰራርሑ ጥራሕ ክትፈልጡ ዘለኩም ባዕሉ እቲ ሶፍትዌር ወይ ከዓ እቶም ኣካውንታንት ስለ ዝፈልጥዎ ዶንት ወሪ ብዛዕባኡ። ሶ ሓደ ጥቕሚ ንመን እዩ እዚ ሎማዓንቲ ንገልፆ ዘለና? ንቆልዑ ዘለዎ ጥራሕ እዩ። ንህፃውንቲ ቆልዑ ዘለዎ እዩ እቲ ጥቕሚ። እዚ ክላስ እዚ ብዝያዳ ኣሎ፣ ከምኡ እንዳበለ ናይ ብዙሕ ኣሎ ማለት እዩ። ዋላ ቆልዓ እንተዘይብልካ እውን እንታይ ዓይነት ጥቕሚ ኣሎ እዚ። እዚኣ ግን እታ ቀንዲ ንህፃውንቲ እንተሊካ ብዝያዳ ትሕቲ ዕድመ 17፣ እዛ ናይ ሎም መግለፂ፣ ካብዚኣ ዕድመ ንታሕቲ ተልዮም ኢና ክንገልፅ ማለት እዩ። እቲ ቻይልድ ታክስ ክረዲት ዝበሃል ረኣይዋ፣ the word credit ሕዝዋ። ሓደ እቲ ኣማውንት ኦፍ ገንዘብ ብፈደራል ጋቨርመንት ዘለካ ንስኻ ክትከፍሎ ዝኾንካ፣ ከም ወይ ዝበልናዮ ኣብ ዝሓለፈ ካብ 10,000 ዶላር ንላዕሊ እንድሕር ኣታዊ ኣሊካ ቀረፅ ትኸፍል ኢኻ። ፍቶ ፅላእ። ናይዚ 10,000 ሲ 10% ብራኬት ኣለካ፣ ብራኬት ሬትስ። እሳ እውን ደጊምና ከነምፃ ኢና ፍልይ ዝበለት ማለት እዩ። ከም ዘይንኸፍል ካይመስለኩም ኣሕዋት። ኤቭሪባዲ ካብ ስጋብ 10,000 ወይ ካብ ማለት ስጋብ 10,000 ክብል ከለኹ ናትካ ታክስ ዲዳክሽን ኣሎ። እቲ ኣይተማይዝድ ድዩ ዋላ ስታንዳርድ ዝበሃል ኣሎ። ለሰይ እንድሕር ሰብኣይን ሰበይትን ኮንካ 27,600 ድዩ ገለ ኣይዝክራን፣ እንታ 27,000 ኣከባቢ ክሳብ ኣብዚ እቶት ተሊካ፣ ካብዚ ንላዕሊ እንተለካ ገንዘብ ካብዚ ንላዕሊ ቀረፅ ትኸፍል ኢኻ። ስጋብ ከባቢ 27 ግን በቲ ናይቲ ስታንዳርድ ዲዳክሽን ዝበሃል፣ በቲ መጉደሊ ናብ ታክስ ንኸይትኸፍል ንዝኾነ ኣባል ዘለዎ ንሰብኣይን ሰበይትን ንሰብ ሓዳር ብኡ ስለ ዝጎድል ዜሮ ክመፅእ። ስለዚ ዜሮ ኣለካ ታክስ ፋይል ትገብሮ ማለት ፀገም እቲ ታክሰብል ኣይተምስ፣ ታክስ ዝኽፈል ኣይተምስ ማለት እዩ። እዚ ምስ ከድና ድሓን ኣብቲ ሶፍትዌር እንዳርኣኹም ክኸይደ ክምህረኩም እየ። ስለዚ እንታይ እዩ ዘለኹ ግን ብሓፈሻ ዝኾነ ሰብ ኤርን ዝገብር ገንዘብ ታክስ ከም ዝኸፍል ፍለጡ። ንስኻ ብዙሕ ስለ ዝኾነ ኣታዊኻ፣ ንስኻ ውሑድ ስለ ዝኾነ ኣታዊኻ ብኸምኡ ኣይፈላለን። እዚ ከምኡ የለን። እታ ግብእቲ እታ ስታንዳርድ ዲዳክሽን ድያ ኣይተማይዝድ ዲዳክሽን ድያ እታ ከነጉድላ ዝግብኣና ንኩልና ማዕረ እያ። ኣነ ይኹን ሓደ ወላ ነቲ ሓደ ልዕሊ ፍርቂ ሚልዮን ዘእቱ ንዓይን ሓደ ንዓይን ንሱን ሓደ ኢና። ስለዚ ዘይትኸፍሎ ከይመስለኩም ትኸፍሉ ኢኹም ማለት። ሕጂ እዚ ቻይልድ ታክስ ክረዲት ዝበሃል ነቲ ብመንግስቲ ዝመፃካ ክትከፍሎ ዝግብኣካ ገንዘብ ንዕኡ ዶላር ቱ ዶላር የዋራርደልካ ማለት እዩ። ዶላር ቱ ዶላር ክብል ከሎ ንኣብነት ሰብ እዚ 30,000 ኣታዊ ገይሩ እሞ ታክሲ ንመንግስቲ ካልኩሌት ገይሩ 3,000 ክትከፍል ኢኻ ይበሃል ንበሎ። ስለዚ 3,000 ክትከፍል ኢኻ እንድሕር ተባሂሉ ክልተ ቆልዓ ከዓ ይሃልዎ እሞ ናይቶም ክልተ ቆልዓ ኣብዛ ግዜ እዚኣ 4,000 ኣለዎ እቲ ታክስ ክረዲት። ስለዚ ካብታ 3,000 4,000 ናብዚኣ የእትወን፣ እታ ዶላር ቱ ዶላር ጠፍኣሉ። እዚ ሰብ እዚ 1,000 ቅርሺ ሪፋንድ ትመፆ ማለት እዩ። ሕጂ እንታይ ኢና ንብል ዘለና? እዚ let me cancel this። ንስኻ 3,000 ክትከፍል ኢኻ ብፈደራል ተወሲኑልካ እዩ። በቲ ኣታዊኻ ከባቢ 40,000 ንበሎ ወይ 30,000። ኦኬ፣ 3,000 እንድሕር ክትከፍል ኮንካ ብፈደራል በቲ ሶፍትዌር ካልኩሌት ይገብሮ እዩ። ንሱ እውን ክንኣትዎ ኢና ቀስ ኢልና። ክልተ ቆልዑ ኣለዉኻ። ናይቶም ክልተ ቆልዑ ንሓደ ቆልዓ 2,000 ኣብዛ ሰዓት እዚኣ ዘሎ። ደን ናይ ክልቲኦ ታይምስ 2 እንድሕር ጌርካ 4,000 ኣለካ። ሶ እዚ 4,000 ነዚ 3,000 ዶላር ክትከፍሎ ዝግብኣካ ናይቲ ጋቨርመንት ናይቲ ፈደራል ገንዘብ ንዕኡ ዶላር ቱ ዶላር የጉድለልካ። እዚኣ ንልኩም ቲንግስ። ስለዚ 4,000 እንድሕር ነዚኣ ደሚርካላ ንስኻ 1,000 ቅርሺ ናትካ ተርፈካ። እታ 1,000 ቅርሺ እንታይ ትኸውን ሽዑ? ሪፋንድ ትኸውን፣ ናባኻ ቸክ ገይራ ትመፅእ። ሶ ተመሊስዎም ዝበሃል ሕቶ ሓደ ካብዚ፣ ካልኣይ ከዓ ኤርንድ ኢንካም በይና ሌክቸር ሒዘያ ክመፅእ፣ ሓደ ከዓ ኤርንድ ኢንካም ካብዚታት ዝመፀካ። ካልእ ኣይኮነን፣ ቆልዑ ሒዝካ ሓሙሽተ ቆልዓ እንድሕር ኣለካ 10,000 መፂኒ፣ 20,000 መፂኒ ትብል ካብዚ ዓይነት መስርሕ እዩ ማለት እዩ። ስለዚ እዚኣ ምዃና፣ እዚኣ ግን ነታ ዶላር ቱ ዶላር ተጉድለላ ምዃና። ሕጂ እታ ሪፋንድ ኣብዚኣ ኣብዚ ሓዳሽ ሕጊ ሕጂ እዚኣ ብጣዕሚ ቢግ ገይሮም ኣለዉ። ሶ ክመፅእ ድሓን። ስለዚ ንኣብነት ከምኡ ዝብል ናይ ሓሙሽተ ቆልዓ እንተልዮምኻ ንሓደ ቆልዓ ብ2,000 ኣርቢሕካ ሓሙሽተ ብ2,000 10,000 ኣለካ። ስለዚ 10,000 ዶላር ሲ ንስኻ ክረዲት ኣለካ። ነዚ እንድሕር ንስኻ ክሳብ 10,000 ናይቲ ዘእተኻዮ ገንዘብ ትኸፍል ኮንካ ቢል ዜሮ ይገብረልካ፣ ኣይትኸፍልን ማለት እዩ። ወይ ከዓ ትሕቲ 10,000 እንድሕር ትኸፍል ኮንካ ከዓ እቲ ፍልልይ፣ እቲ ዲፈረንስ ዘሎ፣ እቲ ፍልልይ ዘሎ ከዓ ናባኻ ገንዘብ ኮይኑ ይመፃካ። ስለዚ ቆልዑ ሊሚት የብልካን። እዚ ዋላ 10 ቆልዑ እንተልዮምኻ ታይምስ ኢኻ ትገብሮ፣ ዋላ 15 እንተልዮምኻ ታይምስ ኢኻ ትገብሮ። ስለዚ እታ ንሓደ ቆልዓ ግን እንታይ እያ? 2000። ስለዚ እዚ ክብል ከለኹ ግን እቲ ኳሊፊኬሽን ናትካ ዲፐንደንት ክኸውን ኣሎ፣ ኤሊጂቢሊቲ ናቱ። እቲ ዝግብኡ ኸ ብምንታይ እዩ ዝግብኦ? ኣሕዋት፣ እዚኣ ክትሕዝዋ ደስ ይብለኒ። እቲ ቆልዓሲ ነዚ ኩሉ ጥቕምታት ክሳብ 2000 እንድሕር ይረክብ ንብሎ ኣለና። ሕጂ ብዚ ሓድሽ ሕጊ እኳ ይቕየር ኣሎ፣ ድሓንቲ ናምበር ኣብ ድሕሪት ክመፅኣኩም እየ። ሶ እንታይ ክኸውን ኣለዎ እቲ ቆልዓ? እዚአን 10 ሕግታት ንህለዋኹም ካብቲ ናይ IRS ዌብሳይት ካብ ናብዚ ኣምፅአን ኮፒ ገይረ ናብዚኣ ፐስት ገይረን ኣሎ። መጀመርያ ውላድካ ትሕቲ 17 ዕድመ ክኸውን ኣለዎ። At the end of the year ይብለካ ኣሎ። ንኣብነት ናይ 2023 ሕጂ ታክስ ክንመልእ ኣለና ኩልና ምሽ? ክሳብ ወርሒ 12 ዕለት 31 2023 ዘሎ 17 ዕድመ ክኸውን ኣለዎ። ፒሪየድ። እንድሕር ወርሒ 12 ዕለት 30 2023 እንድሕር 17 መሊኡ፣ 12 ደሊ 17 መሊኡ ኣይትምልከተካን እያ። ኦልሬዲ ናብ 18 ሰጊሩ ኣሎ ኣብታ ዝሓለፈት ዓመት። ስለዚ እዚኣ ተጠንቀቑላ። ሶ ክሳብታ መወዳእታ መዓልቲ end of the year ሲ 17 ዕድምኡ ክኸውን ኣለዎ። ካብኡ ንላዕሊ እንድሕር ኮይኑ ብዛዕባ እዚ CTC ኣይምልከቶን። ኣብ ካልእ ኣገባብ እዩ ዝምልከቶ ማለት ኣብ ካልእ ኤርንድ ምስ ከድና ኢና ክንመፅእ ወይ ከዓ ክረዲት ምስ ከድና። እዚኣ ክትሕዝዋ ይደሊ። ምናልባት ኣብዚ ብጌጋ እንድሕር እቲኹም ኮንኩም ለሰይ 18 ኮይኑ ከሎ ወድኹም እንድሕር ኣብቲ ኣካውንታንት ናትኩም ድዩ ብገለ ከይተረኣየ እንድሕር ከም ገለ ፋይል ገይሩ ዋላ እቲ ሶፍትዌር ሪድ ዘይገበሮ እንድሕር ሓሊፉ ፔናልቲ ሃይ፣ ኢንተረስት ኤንድ ፔናልቲ ብጣዕሚ ሃይ። ተን ትወስደን ገንዘብ ሲ ፔናልቲ ልዕሊ 20%፣ ኢንተረስት ከኣ ከምኡ እንዳገበረ ሃይ ስለ ዝኸይድ ተጠንቀቑ። ቱ ቲንግስ ኣብ ህይወትኩም ክትጥንቀቑ እዚኣ ከለኹም ኣብ ኢሚግሬሽንን ምስ ናይ IRS ዘሎን። Be careful. This is በቃ be careful. Okay? So ሓደ ኳሊፊኬሽን ነቲ ቆልዓ ማለት። ካልኣይ ወድኻ ክኸውን ይኽእል፣ ጓልካ ክትከውን ኣለዋ፣ ስቴፕ ቻይልድ ክኸውን ይኽእል፣ ኤሊጂብል ፎስተር ንስኻ ተዕብዮ ዘዕብዮ ወዲ እዮም ክትብል ትኽእል፣ ሓውኻ ክኸውን ይኽእል፣ ሲስተርካ ክትከውን ትኽእል፣ ስቴፕ ብራዘር ክኸውን ይኽእል፣ ስቴፕ ሲስተር ክኸውን ይኽእል፣ ሃፍ ብራዘር ክኸውን ይኽእል፣ ሃፍ ሲስተር ክኸውን ይኽእል፣ or descendant of one of this, for example grandchild, niece or nephew። ሕጂ ዝኾነ ቆልዓ ግን እቲ ዕድምኡ ትሕቲ 17፣ ካልእ ከዓ ምሳኻ ዝነብር ንስኻ ትኽእሎ። ያ መጀመርያ ዓመት ይዝክሮ ኣነ ሓወይ ንእሽተይ ከምኡ ኮይኑ ይመፅእ ነሩ ክሌም ገይረ ኢና መጀመርያ ዓመት ዝመፅኣሉ። ድሕሪ 18 ምስ ገበረ ግን ክሌም ኣይገበርክዎን ማለት እዩ። I can do that. So ነዚ ሴቭ ትገብር ማለት እዩ። ካልእ ንስኻ ኣብ ትህቦ ናቶም more than half of their own financial፣ let's say ይሰርሑ ንበሎም ደቂ 17 ዓመት ኮይኖም፣ እቲ ንስኻ ሓገዝ ትገብረሎም ሲ ልዕሊ 50% ብዓኻ ወፃኢታቶም ተሸፈነ ክኸውን ኣለዎ። ወይ ኣብ ገዛኻ ድዮም ዝነብሩ ወይ ገረመረ ናይ መግቢ ዲስ ከምኡ ክኸውን ኣለዎ። እዚ ገንዘብ ክሰርሑ ይኽእሉ እዮም፣ ኣታዊ ህልዎም ይኽእሉ እዮም፣ ግን ንስኻ ኩሉ ሻዕ ልዕሊ 50%፣ ልዕሊ ፍርቂ ወፃኢታቶም ባዕልኻ ትሽፍኖ ክትከውን ኣለካ። እንደገና ምሳኻ ከዓ ልዕሊ ፍርቂ፣ more than half of the year፣ እታ ዓመት እየ ዝብል ዘለኹ፣ ምሳኻ ዝነብሩ ክኾኑ ኣለዎ። ኣብታ ዘለኻዮ ኣድራሻኻ ክነብሩ ኣለዎ። So እዚ ኩሉ ሻዕ ፕሮፐርሊ ዝኾነ as a dependent ናትካ ፅግዕተኛ ምዃኑ ኣብቲ ታክስኻ ክመልኦ ኣለዎ ማለት እዩ። ካልእ USA ሲቲዘን ክኾኑ ይኽእሉ ኣለዎም ወይ ከዓ ሬዚደንት ግሪን ካርድ ሆልደር ወይ ከዓ I-94 ኮታስ ኣላየን ዘለዎም ናይ USA ክኾኑ ኣለዎ። ብሓፂሩ ሶሻል ሴኩሪቲ ናምበር ዘለዎም ናይ USA ክኾኑ ኣለዎም። I know ብዚ ብዙሓት ኮንፊውዝ ዝገብረኩም ኣብ ኢትዮጵያ ዘለዉ ንሕና ፕሮሰስ ንገብረሎም ኣለና ደቅና እሞ ክንገብሮም ዶ ኢልኩም ገለገለ ሕቶት ይመፀካ እዩ። No, you have to have SSI፣ ሶሻል ሴኩሪቲ ናምበር ናይ USA ክህልዎም ክኽእል ኣለዎ ማለት እዩ ኣብቲ ዳታ። ስለዚ እዚአን ኳሊፊኬሽን ናይ ሓደ ህፃን፣ ሓውና ክኸውን ይኽእል እዩ፣ ሃፍ ብራዘር ክኸውን ይኽእል እዩ፣ ሃፍ ሲስተር ክኸውን ይኽእል እዩ፣ ዋላ ኒስ ናህና ክትከውን ይኽእል፣ ደቂ ሓፍትና ደቂ ሓውና ኮላ ግራንድ ቻይልድ ክኸውን ይኽእል እዮም። Whatever ንሶም ክትጥንቀቕ ኣለካ። ኣብ ክልተ ፋይል ክትገብሮም የብልካን። ኣብ ክልተ ፋይል ክብል ከለኹ let's say እንድሕር ንስኻ ፋይል ትገብሮም ኣሊኻ ካልእ ሰብ ከዓ ፋይል ክገብሮም የብሉን። እዚኣ ቨሪ ሓደገኛ እያ። ዋን let's say ሰብኣይን ሰበይትን እንተሊኹም በበይንኹም ታክስ ፋይል ክትገብሩ ትኽእሉ፣ ሰፓሬት ዝበሃል ኣሎ ማለት እዩ። እቶም ቆልዑ ኣብ ዘለዉ መንጎኹም ክልተኹም ፋይል ክትገብርዎም ከዓ የብልኩም፣ ተጠንቀቑ። Either መኒ ሃውስሆልድ ዘሎ እቲ ሰብኣይ ወሪታ ሰበይቲ ሓዲኦም ፋይል ክገብርዎም ክኽእሉ ኣለዎም። ስለዚ እዚአን ተን ቀንዲ ኳሊፊኬሽን ናይቲ ህፃን ማለት እዩ። So ነዚ ኩሉ ንብሎ ዘለና ግን ኢንካም፣ ነዚ ኩሉ ነዚ 2000 ዶላር ሙሉእ ክንወስዶ እንድሕር ኮይና ኢንካም ሪኳየርመንት ኣለዎ። ኣታዊኻ ሲ ንስኻ ትራሽሆልድ ይበሃል፣ ኣታዊኻ ኣለዎ። ለሰይ ሲንግል እንድሕር ኮንካ ክሳብ 200,000 ኣታዊ ጥራይ ክህልወካ ኣለዎ። ማለት ካብ 200,000 ንታሕቲ እንድሕር ኮይኑ ኣታዊኻ ኢኻ ንኩሉ ነዚ ናይ 2000 ፉል ክትወስዶ ትኽእል። ካብ 2000፣ 200,000 ማለት እየ፣ ይቕረታ ኣሕዋት፣ 200,000፣ I am sorry፣ 200,000። ኦኬ፣ ካብ 200,000 ንላዕሊ ንታሕቲ፣ excuse myself፣ ስጋብ 200,000 ኣታዊኻ እንድሕር ኮይኑ ነዚ 2000 ፉል ክትወስዶ ኢኻ። ካብ 200,000 ንላዕሊ እንድሕር ኮይንካ ግን ፌዝ ኣውት ዝበሃል ኣሎ። ፌዝ ኣውት እዚኣ ኣብ ግዜ ኮቪድ ይምህራ ነይረ ኣሕዋት፣ እቶም ምሳይ ፈሎ ዝገበርኩም ትፈልጡ ኢኹም። ፌዝ ኣውት ዝበሃል ኣሎ። ኣብነት ኣላ ንመጨረሻ ከምፃይ። እንድሕር ሰብ ሓዳር ኮንካ ከዓ ክሳብ 400,000። So ጆይንት ፋይል ትገብር እንድሕር ኮንካ ከዓ ክሳብ 400,000 ማለት እዩ። ንስኻ ኣታዊኻ ሲ ክሳብ 400,000 ኣከባቢ ክኸውን ኣለዎ። ክሳብኡ እንተኮይንካ ኢኻ ነዚ ኩሉ ትወስዶ። ካብ 400,000 ንላዕሊ እንድሕር ኮንካ ግን ፌዝ ኣውት እንዳተቐነሰት፣ እዛ 2000 ሲ እንዳተቐነሰት እንዳተቐነሰት እያ ትቕነስ። ክሳብ እዚ ዘሎ ግን ሚኒማም ከዓ ኣን ኣቨሬጅ ኣብ ሰዓት እዚ ኣትሊስት ክህልወካ ኣሎ 2500 ኣታዊ ክህልወካ ኣሎ ነቲ ፋይል ክገብሮ ማለት እዩ። እዚኣ ከዓ ሕጂ ብዛ ኒው ሕጊ እውን የትርፎ ኣሎ። ኣብቲ ሓዳሽ ሕጊ ከዓ ፅብቕቲ ነገር እንታይ እዮም ሕጂ ሲ ገና ምስ ተወደአት ክንሪኣ ኢና እምበር ዋላ ታክስ እንተዘይብልካ ውሕድ ተሊካስ ከምዚ ይግባኣካ እዩ ዝዓይነት ይካትዕ ኣለዎ። So ክንሪኣ ኢና። So mostly ኣብዚ ውሕድ ኣታዊ ዘለዎ ሰብ ብጣዕሚ ተጠቃሚ ናይዛ ሓዳሽ ሕጊ እዩ ማለት እዩ። So እዚኣታ እዘን ነጥቢ እዚኣን ክሳብ 200,000 ኣታዊ ዘለዎ ሰብ ፉል ናይዚ 2000 ተጠቃሚ ይኸውን፣ ዲዳክት ይኸውን ማለት እዩ። ሰብ ሓዳር ኮይኖም ከዓ ክሳብ 400,000 ኣታዊ ዘለዎም ከዓ ፉል ናይዚ ይኾኑ። ካብኡ ንላዕሊ ግን ፌዝ ኣውት ይኸውን ማለት እዩ። ዊሽ ካብዚ ንላዕሊ ብዙሓት ዶ ይህሉ? Anyway, okay, so ንኣብነት ፓረንትስ ወይ ከዓ ጋርዲያንስ ማለት ንሳቶም እንድሕር ሃየር ኢንካም ኣለዎም ኮይኑ ካብ 200,000 ንላዕሊ እንድሕር ኮይኑ እታ 1000 ትውስኽ፣ 1000 ዶላር ትውስኽ ካብታ 200,000 ሲ ብ50 ቅርሺ ትቕንስ ናይታ ናይ ምንታይ ናይታ 2000። ለሰይ ንስኻ 200,000 እንድያታ ቀንዲ፣ ኦኬ፣ 200,000 ሓምሽ ነዚኣ 200,000 ንኣብነት 230,000 እትዩ ንበሎ ሰብ እዚ። ኣብ 1000 ቅርሺ ሲ ረኣይዋ፣ ኣብ 1000 ቅርሺ ኢንካምካ፣ ኣብ 1000 ቅርሺ ኣታዊኻ ፍልልይ ካብዚአን ሲ ናይ 50 ቅርሺ ዲስካውንት ትኸውን፣ ትጎድል ካብዛ 2000፣ ካብዛ 2000። So ኣብነት ኣብዚ ኣለኹም፣ ሲምፕል ኣብነት ኤግዛምፕል ሲንግል ሰብ እዩ፣ 230,000 ኣታዊ ኣለዎ ንበሎ። ስለዚ እዚ ሰብ እዚ ካብታ ትራሽሆልድ ዝበልናያ፣ ካብታ ዓንቀጽ ዝበልናያ፣ ካብታ ክሳብ ኣብዚ ክኸውን ኣሎ ዝበልናያ ብክንደይ ዝያየደ ኣሎ? ብ30,000 ዝያዳ ኣትዩ ኣሎ። ዘን ሰብ እዚ 30,000 ዝተመቕሎ ን1000 ገይሩ ክንደይ ረኺቡ ኣሎ? 30 ቅርሺ። ስለዚ እታ 30 ቅርሺ ዝረብሖ በታ 50 1500። እዚ ሰብ እዚ እንታይ ኮይኑ ኣሎ? ካብታ 2000 ዝጎደሎ 1500፣ 500 ቅርሺ ጥራይ ዝረክብ። ምክንያቱ እታ 1500 ከሲርዋ ብሰንኪ ዘን ኤክስትራ 30,000 ስለ ዘእተወ። እቶቱ ካብ 230 240,000 እንተዝኸውን ነይሩ ሲንግል ዘለኹ ግን ዚሮ ነዚ ተጠቃሚ ይኮነን። ምናልባት እንድሕር ጆይንት ፋሚሊ ኮንኩም 480,000 ንላዕሊ እንተኮይኑ ገንዘብኩም ንዓኹም ኣየድልየኩም እዚ ሌክቸር እዚ ኢና ንብል ዘለና። ሃብታማት ኢኹም ማለት እዩ ንስኻትኩም። ወይ ከዓ ሲንግል ኮንኩም 240,000 እንድሕር ኣለኩም ከዓ ንዓኹም ኣይምልከተኩም እዚ ገንዘብ እዚ፣ ሃብታማት ኢኹም ማለት እዩ። ስለዚ this is the threshold ይበሃል። እዚ ኣብ IRS ብጣዕሚ ተጠንቀቁ። ኣታዊኻ ካብዚ ክሳብ ኣብዚ፣ ካብዚ ክሳብ ኣብዚ ንሱ እዩ ወሳኒ። ብሕልፊ ኣብዚ ኤርኒንግ ኢንካም ኢልና ንሪኦ ብጣዕሚ ዓብዪ ለውጥታት እዩ ዘሎ ማለት እዩ። ኦኬ፣ እዚ ቻይልድ ታክስ ክሬዲት ኣዘ ክሬዲት ጥራይ ድዩ? ነቲ ዘለና ዕዳ ጥራሕ ድዩ? ዕዳ እንተልዩና ጥራሕ ድዩ ዝኸፍል? ዋላስ ካብኡ ሪፋንዳብል እዩ? ዋላስ ካብኡ እውን ይመፃና እዩ? Good question። ኣብዚኣ የስ፣ So refundable እውን ኮላ እዩ። እዚ እቲ ሓድሽ ሕጊ ብዚ ክንጥቀመላ። ንኣብነት ንስኻ ንበሎ ብዚ ነቲ ትእወዶ ብናይ IRS በቲ 2000 ከፊልካ ንበሎ። Let's say IRS ንበሎም 1500 ይእውድኻ ንበሎ። ብኣታዊኻ መስረት ካልኩሌት ገይሮም 1500 ንስኻ ክትከፍል ንበሎም። ስለዚ ሓደ ቆልዓ ይሃልወካ፣ እቲ ሓደ ቆልዓኻ ናይ 2000 ክረዲት ኣለካ። ስለዚ እንታይ ኢኻ ትገብር? ነታ 1500 ካብዚኣ ምስ ከፈልካያ 500 ቅርሺ ክትተርፈካ እያ። እታ 500 ቅርሺ ሪፋንድ እያ ናባኻ ቸክ ኮይና ትመፅእ። ነዚኣ ግን ሕጂ ራእይዋ፣ ሪፋንድ ግን ክሳብ 1600 ጥራሕ እዮም ጠጠው ኣቢሎማ ዘለዉ ኣሕዋት። ሕጂ ሞስትሊ ኩልኹም ኩልና እንድሕር እንተርኢናዮ ኩሉ እቲ ገንዘብ ንረኽቦ ኣይኮናን። 2000 ክገልፃ እየ እዚኣ ክደግማ እየ። ንኣብነት let's say ንበሎ ንስኻ 400 ክትከፍል ዕዳ መፃካ ናይ ታክሲ ናይ ፌደራልስ። ኦኬ፣ ሓደ ቆልዓ ኣለካ ወይ ከዓ ክልተ ቆልዑ ኣለውኻ ንበሎም። ክልተ ቆልዑ፣ ድሓን ሓደ ቆልዓ ኣለካ፣ 2000 ዶላር ከዓ ክረዲት ኣለካ። ኦልሬዲ እንታይ ኢኻ ትገብሮ ዘለኻ? ሰለስተ ክገብራ ኣሕዋት እዚኣ 300 ቅርሺ ዕዳ መፃካ። Let me say this simply. 300 ቅርሺ ዕዳ ኣለካ ትኸፍሎ። እነን ሓደ ቆልዓ ኣለካ፣ ናይቲ ሓደ ቆልዓ ክረዲትካ ከዓ 2000 እዩ። ኦኬ፣ እንታይ ኢና ኢልና? እቲ ቻይልድ ታክስ ክረዲት ነዚ ናይ ጋቨርንመንት ፔይድ ኦፍ ይገብረልካ እዩ ኢልና። 300 ካብዚኣ ምስ መፃ፣ ነዚኣ ምስ ከፈላን 300 ምስ መፃ፣ ዘን ሽዑ ዜሮ ክትከውን ኢኻ፣ ዕዳ ዝበሃል የብልካን። ክንደይ ተሪፋ ኣላ? ካብዚኣ 300 ምስ ኣጉዳልካ ኣላ 1700 ተሪፋ ኣላ። So እዚኣ 1700 ብሙሉኣ ድዮም ቸክ ዝሰዱልካ? ኣይኮኑን። ምክንያቱ እንታይ እዮም ኢሎማ ትርኢ ኣለኻ? ኣብ ዝሓለፈ፣ እዚ ናይ ሕጂ ናይዚ ዓመት እዚ እቲ ሓድሽ ሕጊ እንተዘይሓሊፉ ማለት እዩ፣ ንስኻ 1600 ጥራሕ ኢኻ ትረክብ። ካብዚኣ እታ 1700 ዘይኮነ እታ 100 ቅርሺ ይኣልይዋ፣ 1600 እያ ቸክ ትመፃካ። So ሰለስተ ቆልዓ ዘለውኹም፣ ኣርባዕተ ቆልዓ ዘለውኹም ኣብዚ ውሕድ ይኸውን። ምክንያቱ እንታይ እዮም እቲ ዝእወድዎም ናይ IRS ኣታዊኹም እንድሕር ብዙሕ እንተኮይኑ፣ ኣታዊኹም ራእይዎ ሕጂ፣ ኣታዊኻ ብዙሕ እንድሕር ኮይኑ ፅቡቕ ናይ ቆልዑ የደቃቕሰልካ። Let's say ሓሙሽተ ቆልዓ ኣለውኻ እንድሕር ኮይኖም 10,000 ዶላር እንድሕር ናይ IRS ኣለካ ኮይኑ፣ እንደገና ትኸፍሎ ናይ IRS ካ ከባቢ 10,000 እንድሕር ኮይኑ መክሰብ ኣለካ። ምክንያቱ እዚ 10,000 ምስ 10,000 ክጠፍሕ እዩ፣ ዜሮ ተደቃቂስካ ኣለኻ። ንስኻ ግን ሓሙሽተ ቆልዓ እንተልዮምኻ 10,000 ዶላር እንተለካ ኮይኑ፣ ወፃኢታትካ ግን ናይ ንስኻ ትእወዶ ናይ IRS ግን 1000 ቅርሺ እንድሕር ጥራይ ኮይኑ፣ ራእይዋ፣ እታ 1000 ናብዚኣ ምስ ከደት ክንደይ ክተርፍ እያ? 9000 ተሪፈን ኣለዋ። እዘን 9000 ኩለን ኣይኮኑን ዝቡኻ። ንሓደ ቆልዓ ብሕሳብ 1600 እዮም ዝቡኻ። ትርኢ ኣለኻ ዶ? እታ 1000 ምስ ተኸፍለት፣ እታ 1000 ምስ ተኸፍለት፣ እቲ ዝተረፈ ንሓደ ቆልዓ ብሕሳብ 1600 ጥራሕ እዮም ዝኸፍላ። Very easy. So ኣብዚ ኩላታ 9000 ኣይትረኽባ። So እታ ሕጊ ሕጂ ኣብዚኣ ሰሚራ ኣላ። መስሊ ንሕና እቲ ንኸፍሎ ብዙሕ ሪፋንድ ዝመፃናን ዘይመፃናን እዚኣ እታ መሰረት ኣብዚኣ እያ። ኣነ እዚ ዘይክርዳእኩም ይኽእል እዩ ኣሕዋት። ሲምፕል ተርም ኣብ ካልኣይ ቪድዮ ምስ ኣብነት ሒዘ ክመፅእ እየ። ምስ ኣብነት ሒዘ ክመፅእ እየ ማለት ፀገም ኣይኮነን። So ግን ሪፋንድ እዩ። ኦኬ። So እቲ ኒው ፕሮፖዛል ሕጂ ዘሎ መጀመርያ ትሪኦ ኣለኹም ነዛ 1600 ክትቅየር እያ። ነዛ 1600 ሕጂ ማክሲመም ክሳብ ክንደይ ሪፋንድ ይገብሩ ኣሎ? ክሳብ 1800፣ 200 ቅርሺ ተወሳኺ ገይሮም ኣለዉ። ሓደ እዚኣ ናይ 2023 ንድሕሪት ተመሊሶም ማለት እዩ። ኣብ 2024 ከዓ ክንደይ ክትከውን እያ? 1900 ሓደ። ኣብ 2025 ከዓ ክንደይ ክትከውን እያ? ብሙሉኣ እታ 2000 ሪፋንድ እዩ። እዚ ሪፋንዳብል ዝኸውን ገንዘብ እዩ። ብጣዕሚ እዚ ኣብቲ እንድሕር ኩልና ርኢናዮ መስሊ ኣታዊና ዝበዝሕ ሰብ ካብ 30,000 ክሳብ 60,000 እዩ። So ናይ 30,000 ክሳብ 60,000 እንድሕር ሰለስተ ኣርባዕተ ቆልዓ ኣለዮምኻ ኮንካ ኩሉ እቲ ጥቕሚ ኣይትረኽቦን ኢኻ ነርካ። ሕጂ ግን ምዚ ጋግ ምኽፋቱ ምብዝሑ ኤክስተንድድ ምግባሩ ግን ቢግ ዝኾነ ማኒ እዩ ክመፃካ። This is one the most important ሓደ። ካልኣይ ኣብ ከሪኦኩም እየ ድሓን ኣብቲ ፕሮፖዛል። እዚ ኒው ፕሮፖዛል እዩ ኮይኑ ዘሎ። እዚ ብሃውስ ጥራሕ እዩ ሓሊፉ ዘሎ እምበር ብሴነት ኤንድ ፕሬዚደንት ኣይተፈረመን ገና። ክመፅእ ግን ፎር ሹር ክኣቱ እዩ ብሕጂ። እታ ትራሽሆልድ ዝበልናያ ከዓ the same እያ። እታ 200,000ን እታ 400,000ን፣ 200,000 ንሲንግል፣ 400,000 ከዓ ንጆይንት ንስራሕ ሓዳር ማለት። እሳ ግን the same ኣታዊኻ ማለት እዩ። ኣብኡ ላዕሊ ተሊኻ ተጠቃሚ ናት ይኮንካን። ኣብዚ ታሕቲ ተሊኻ ግን ተጠቃሚ። ከባቢ 16፣ 19 ሚልዮን ይኸውን ቆልዑ በዚ ሓገዝ እዚ ካብቲ ጥሜት ክወፁ እዮም ዝብል እዩ ዘሎ ማለት እዩ። For example ንስኻ you owe 1,000 ቅርሺ ኦው ትገብር ንጋቨርመንት for your tax payment, then 600 ጥራይ ትረክብ ዝነበርካ ኣብ ዝሓለፈ፣ ሕጂ ግን 800 ትረክብ ኣለኻ ማለት እዩ። ኣያ so ናብ ኣብዚኣ ክመፅእ እሞ ንእሽተይ ክብላ ናብ ቅድሚ ናብ ሶርስ ምእታወይ እንታይ ዓይነት ደረጃታት ይጥቀሙ ኣብኡ ከለኹ ክማልኣ ስለ ዘለና ንሓደ ቢል ክሕልፉ ኣብ ናይ USA ጋቨርመንት እንታይ ዓይነት ደረጃታት ይጥቀሙ ነቲ ቢል ቢካም ሕጊ ንምግባር፣ ንሓደ ቢል ኣምፂኦም ሲ ሕጊ ንምግባር ሲ እንታይ ዓይነት ደረጃታት ይጥቀሙ? መጀመርያ ስቴፕ 1 ድራፍት ይኸውን፣ ይፀሓፍ ብሓደ ውልቀ ሰብ፣ ካብቶም ኮንግረስ እውን ክፀሓፍ ይኽእል እዩ። ዝኾነ ድራፍት ይኸውን፣ ንምርጫ ይደሊ ወይ ንገለ ይደሊ ናይ ስቴቱ በቃ ድራፍት ይገብር። ስለዚ እቲ ድራፍት ዝገበሮ ቢል ኢንትሮዲስድ ይኸውን ናብኡ ማለት እዩ። ስለዚ ድሕሩ ቢል ጎዝ ቱ ኮሚቲ፣ ዝኾነ ኮሚቲ ይወፁ። ድሕሩ ከዓ ሳብ ኮሚቲ ዝበሃሉ ከዓ ነቲ ቢል ሪቪው ይገብርዎ፣ ይርእይዎ። እዚ ኩሉ ሓሊፉ እዩ። ሶ እቶም ኮሚቲ ዝበልናዮም ሽዑ ማርክ ኣፕ ቢል ይገብርዎ። ስለዚ ሬዲ ይገብርዎ። በቃ ኩሉ ድልው ኣፃፊፎም ኤዲት ገይሮም ገለ ገይሮም የዳልዎ። ስዕ ናበይ ይኸይድ? ናብ ቮት፣ ናብ ምርጫ ይመፅእ። ናብ መን? ናብቶም ኮንግረስ። ክልቲኦም እዚኦም እቶም ኮንግረስ እዮም ማለት እዩ። እዚኦም ንኣብነት ሃውስ ክንብሎም ንኽእል ኢና፣ እዚኦም ከዓ ሴኔተር ክንብሎም ንኽእል ኢና። ስለዚ ኣብዚኦም ምስ በፅሐ ኦልሬዲ ኣብዚኦም በፂሓታ ቢልስ ሓሊፋ ኣላ። ኣብዚኣ ብዙ ኩሉ ሓሊፋቶ። ሕጂ ናብ መን ከይዳ ኣላ? ናብዚኦም መፂኣ ኣላ፣ ሴኔት። ድሕሩ ሻውዓይ ናብ መን ትመፅእ? ናብ ፕሬዚደንት። እዚ ሰብ እዚ ምስ ፈረማ it's gonna be a law፣ ሕጊ ትቕይር ኣብኣ ከላ። I like the steps, right? Draft introduced ይኸውን፣ goes to bill to committee ኸይድ፣ ናብቶም ኮሚቲ ኸይድ፣ እቶም ሳብ ኮሚቲ ሪቪው ገብርዎ እቲ ቢል እንታይ ይመስል፣ ይመፅእ ኣለዎ ዲ ክኣቱ ኣለዎ። Then ሽዑ ማርክ ኣፕ ቢል። So yeah, ማርክ ገይሮም እስኪ መፅእ ኣለዎ እዚ ይብልዎ። ሽዑ ናብቲ ሃውስ ወይ ሰነት የምፅዎ ማለት እዩ፣ ናብቶም ኮንግረስ። ሽዑ ናብ ፕሬዚደንት ትኸይድ ማለት እዩ። ኦኬ፣ ክልተ ሶርስ ኣለዋ very important ምስዚ ዝተኣሰራ። መጀመርያ ኣብቲ ናይ irs.gov ኢልኩም ምስ ከድኩም ኣሕዋት፣ እዚአን ብጣዕሚ ክንምህረን ኢና። እዚአን ንህለኹም ኣብዚኣ ዘለዋ፣ እዚ እዩ እቲ ጥቕሚ፣ እዚ ካብዚ እዩ እቲ ጥቕሚ። ኤርንድ ኢንካም ብሕጂ ክንምህራ ኢና። ቻይልድ ታክስ ክሬዲት ናይ ሎማዓንቲ ክላስና እዚኣ እታ ቻይልድ ታክስ ክሬዲት ትበሃል ማለት እዩ። ንን ክሊን ኢነርጂ ክንምህራ ኢና ብሕጂ፣ ስታንዳርድ ዲዳክሽን ብሕጂ ክንምህራ ኢና፣ ሪታየርመንት ፕላን ክንምህራ ኢና። So who qualify ንዝብል ተን ሸውዓተ ዘምፃኸልኩም ካብዚኣ ንህልዋኹም ማለት እዩ። ሓንቲ እዚኣ። ኦኬ፣ እዚ ኩሉ ከተንብቦ እንድሕር ከልኩም this is IRS ማለት እዩ። እቲ ኢንካም ትራሽሆልድ ንብሎ ዘለና 200,000 ን 400,000 ኣሎ። እዚ ቀጥታ ክቕየር እዩ። እቲ ሕጊ ቢል ምስ ሓለፈ ነዚ ታክሲ ከዓ ጠጠው ኣይትብሎ። ኦኬ፣ ሶ ትማሊ ሰዓት 8:40፣ ሰዓት 8 ገለን PM ኣከባቢ ማለት እዩ፣ እቲ ሕጊ እቲ ካብ ሃውስ ሓሊፉ፣ passed by the US House. Perfect. So እዚ ሓሊፉ ዘሎ ሕጊ ግን ንኣብነት ብ357 ብ70 ቮት ሓሊፉ ማለት እዩ። ኦልሞስት ዲሞክራቲክ ብምሉኦም መሪፆም እዮም ነዚ። እቶም some part of ናይቲ ሪፓብሊካን ዘይተቐበልዎ ኣለዉ፣ ገለ 70 ይኸውን እንተኣሽም ገይሮም። ንሱ እቲ ቢል 84 ፔጅ ሜጀርስ ዘለዎ እዩ። ገንዘብ ጠቕላላ ሒዙ ዘሎ ከዓ 78 ቢልዮን ገንዘብ ሒዙ ኣሎ። እዚ ናይ ቻይልድ ታክስ ክሬዲት ጥራይ ኣይኮነን፣ ብዙሕ ነገር ዘለዎ ኢና። ገለ ካብኡ ን16 ሚልዮን ይኾኑ ህፃውንቲ ካብ ጥሜት ዘውፅእ እዩ ዝብል ተኣሽሙ እዩ ዘሎ ማለት እዩ። ብጣዕሚ ሓደ very ዝኾነ ኢምፖርታንት እዩ ማለት እዩ። ሶ ነዚ ኩሉ ፋይል ክትገብር ግን ኩሉ ሻዕ ቀሪቡ ነይሩ ናይ ኢሚግሬሽን ዶ ናይ ገለ ዶ ኖ ክህልው ኣለዎም፣ ኩሎም ሶሻል ሴኩሪቲ ክህልዎም ኣሎ። እዚ ንብሎ ዘለና እዩ። እንታይ እዮም ኢሎም ነይሮም? ከምቲ ናይ ፕሪ ፓንዳሚክ ዝነበረ 3000ን 3600ን ከምኡ ከምፅዎ ተስፋ ጌርና፣ ከምኡ እዩ ነይሩ። እሱ ቀይሮም እዮም፣ ጥራይ added እዮም ገይሮማ ዘሎ። እዛ 2000 ግን still it's gonna be expansion with an inflation፣ expand ክትገብር እያ ማለት እዩ። ሳናታ ክንሪኣ ኢና። This is the way it is ኩሉ ዝንባብ። ሓፈሻዊ ግን ኣብዚኣ summary ክንመፅእ ንእሽተይ። ንኣብነት እዚኣ calculation እዚኣ ተቐይራ ኣላ ብለና ኣሎ፣ ክንሪኣ ኢና። እቲ minimum ንስኻ ኣብ earned income ትረኽቦ 2500 ዝረብሖ ብ15% ነይሩ ቅድሚ ሕጂ። ሕጂ ግን 2500 minus ናይቲ income ካ ጌርካ ብ15% ኣርቢሕካ plus በቶም number of ክንደይ ቆልዑ ኣለዉካ። That is a big money ኣሕዋት። We'll see the calculation ምስ ሓለፈት ብስነ ስርዓት ጌርና ክነምፃ ኢና። እዚ ኩሉ ብዛዕባ ናይ child ንህለኩም፣ እዚ ናይ child፣ እዚ ብዛዕባ እዚ ናይ child፣ ብዛዕባ እዚ ናይ child፣ እዚ ኩሉ ናይ earned income እዩ። እንደገና እንድሕር ናይ 2023 እዚ ሕጊ ምስ ሓለፈ ናይ 2023፣ 2024፣ 2025 እቲ ዝለዓለ income ካ እውን ክትጥቀም ትኽእል ኢኻ፣ 2024 or 2025 tax ክትገብር ከለኻ ማለት እዩ። ካልእ ምስኡ ዝኻየድ እቶም ሃብታማት ሪፓብሊካን ፀቕጥሉ ነዚ እዩ ማለት እዩ። Deduction ነቲ search and then experiment expenditures ንሃብታማት መዓት ገንዘብ እዩ ተሰሊዑ ዘሎ። So ንኣብነት ፍሉይ ዝኾነ bonus deduction ቅድሚ ሕጂ ነበረን ከምኡ ኣሎ። So እዚ ነቲ ታክሲን ናብቲ ገለን ከዓ ነቶም millionaires and billionaires ከዓ መዓት ገንዘብ ኣለዎም። ስለዚ እሶም እዚ ክእትዉ ከለዉ እቶም ዲሞክራቲክ ከዓ ነዚኦም ከሲቦም ማለት እዩ። እቲ bill እቲ 78 ቢልዮን ዝበሃል ዘሎ ኣረ ኣርባዓና ኢና ንማቐሎ እዚ ዓይነት እዩ ከይዱ ዘሎ። So things are looks great and looks good, especially እዚ ኣብ ታክስኹም ክረአ እዩ። እቲ calculation ብዝያዳ እውን ኣብ ታክስኹም ክረአ እዩ። It's a big money, not easy ማለት፣ especially ኣብዚ earned income calculation ምስ ተቐየረ። እዚኣ ነጥቢ እዚኣ ንህልኩም ኣብዛ ላዕሊ እዚኣ it's gonna be a big money. Okay, House, yeah, እዚ House ሓሊፉ እዩ፣ expanded ኢልና ኢና፣ ዋላ ሓንቲ ካሊእ የብልናን። Very much that is እቲ ናይ ብዛዕባ እቲ ናይ business ገለመለ ኣየድልየና ንምጥቃስ፣ it's not really ካባና ብዙሕ I don't think so። ድሓን ኣብ ግዜኡ ክነምፅኦ ንኽእል ኢና፣ ኣገዳሲ እንድሕር ኣለዎ ኮይኑ ማለት። This is the budget። እቲ ከመይ ስራሓናን ይጠቕመናን እዚኣ እያ ዘላ። ነዚ ክትብሉ ግን ታክስኹም ጠጠው ኣይትብሉ። Usually እንድሕር tax return ተመላሲ ኣለኩም ኮይኑ for sure እቲ ካብ ወርሒ 2 መፋሪቕ እዮም ቸክን ካልእን ካልእን ክሰርሑ። ስለዚ ረጋእ ኢልኩም ኣብዚ እንተ file ተገበርኩም እውን ተመራፂ እዩ። ብዙሕ ሽግር rush ዝኾነ የለን። ግን ዋላ ረጋእ እንተዘይበልኩም ነዚ እውን እንታይ ኢሉ ዘሎ፣ ዋላ ረጋእ እንተዘይበልኩም IRS ናይ ባዕሎም ሰሪሖም ፀገም ዝበሃል ኣይኮነን። እቲ ቸክ ክሰዱልኩም እዮም እቲ difference፣ ግን might takes weeks and weeks ማለት እዩ። ስለዚ እንተፀናሕካ ፅቡቅ እዩ፣ file ተገበርካ ከዓ that's okay፣ ፅቡቅ እዩ ማለት እዩ። So that is all we have. ምናልባት እዚ material ኣሕዋት ዘይትፈልጥዎ ክኸውን ይኽእል እዩ፣ ምክንያቱ እዚ material እዚ ብዙሕ ልሙድ ኣይኮነን ኣብ ሓበሻና። ግን ክንምህሮ ኢና ቀስ ብቀስ introduce እንዳገበርና ምስቲ ሕጊ እንዳኸድና ገለመለ ከነላማምዶ ክንፍትን ኢና። እቶም ታክሲ ትፈልጥዎ፣ እቶም file ትገብሩ እውን yeah, you know this is a law is coming። እቲ ሶፍትዌር ባዕሉ እዩ ዝሰርሕ፣ ብጣዕሚ ሽግር የብሉን። ኣብ ባይዘው ክንሰርሕ ኢና፣ ሶፍትዌር ክንላመድ ኢና፣ ብ business income፣ ብ personal income፣ ብኩሉ ኣብዚ ክንጥቀመሉ ኢና፣ እዚ free ዝኾነ website ማለት እዩ። Yeah, that's all I have። ናብ ሕቶኹም ክመፅእ እየ። ብዛዕባ ናይ Welcome Corps ሕቶ ተሊኩም፣ ናይ ካልእ ካልእ ሕቶ ተሊኩም እውን I am so happy ክንምልስ ኢና ማለት እዩ። እዚኣ stop።